ምስታ ወትሩ ሰንበትን ረቡዕን ኣብዚ ሰዓት እዚ እትረአ መደብኩም መደብ ማእገር ኢኹም ዘለኹም። ክቡራት ተኸታተልትና፣ ቀጺልና እንቕርቦ መደብ ንኡስ መደብ ኣብነታዊ መንእሰይ እዩ። ናይ ሎሚ ትሕዝቶ ንኡስ መደብ ኣብነታዊ መንእሰይ ኣብ ስነ ጥበባዊ ፍርያት ሃገርና ዝተፈላለየ ኣበርክቶ ክገብር ዝጸንሐን ዝገብርን ዘሎ ኣብነታዊ መንእሰይ ኣልጌና ወልደማርያም ኢና ሒዝናልኩም መጺና ዘሎና። ንምሉእ ምክትታሉ ናብ ጋዜጠኛ ሓይለኣብ ኣሰፋው ከስክረኩም። እዚ እንዕዘቦ ዘለና ኣብ ዝተፈላለየ ሞያ ዝነጥፍ መንእሰይ ኣልጌና ወልደማርያም ይበሃል። ኣልጌና መምህር፣ ደራሲ መጻሕፍትን ፊልምታትን እዩ። ንሎሚ እምበኣር ምስዚ ኣብነታዊ መንእሰይ ኢና ከነዕልል። ንምምህርና፣ ስነ ጥበብን ካልእ ማሕበራዊ ህይወትን ብኸመይ የወሃህዶ? ፍርያቱኸ እንታይ ይመስሉ ክንርኢ ኢና። ኣባል 23 ዙርያ መንእሰይ ኣልጌና ወልደማርያም ካብ ኮሌጅ ማይ ነፍሒ ብኣፕላይድ ባዮሎጂ ኣብ 2014 ብዲግሪ ድሕሪ ምምራቑ፣ ብድሕሪ እዚ ክሳብ እዚ ግዜ ኣብ ቤት ትምህርቲ ርእሲ ዓዲ እምባደርሆ ከም መምህር ኮይኑ እዩ ዝሰርሕ ዘሎ። ቅድሚ ናብቲ ተወሳኺ ስነ ጥበባዊ ስርሑ ምእታውና፣ ብዛዕባ ኣብ ምምሃርን ምስትምሃርን ዘሎ ጥበብ እውን ገለ ሓሳባት ንኽህበና ተወኪስናዮ ኢና። ኣክቹዋሊ መምህርና ኣርት እዩ ንዓይ። ሕጂ ኣብቲ መጀመርታ ከም መምህር ኮይነ ክምደብ እንከለኹ ሲ ነቶም ቀደም ዝምህሩኒ ዝነበሩ መምሃራን ክመስል ገለ ክሳይ ይገብር ነይረ። ግን እቲ ወለዶ ከዓ ይፈላለ ግዲ ኮይኑ ነዞም ሕጂ ንምህሮም ዘለዉ ንኣሽቱ ኣሕዋትና ሲ መጀመርታ ክኣምኑኻ ክፈትዉኻ ኣለዎም። ከተእምኖም ኣለካ። ኣርት እዩ። እንድሕር ንዓኻ ፈትዮምኻ ከዓ ነቲ ትምህሮ ዓይነት ትምህርቲ ክፈትዎ ዝያዳ ክስታይ ይኸውን ማለት እዩ። ስለዚ ብሕፅር ዝበለ ገላፂ ኣዘራርባ መምህርና ንዓይ ጥበብ እዩ ኢለ ክገልፆ ይኽእል ማለት እዩ። ምስቲ ኣነ ዘሕለፍክዎ ናይ 8 ዓመት ተመክሮ ግን ምስኡ ኣተሓሒዘ ክገልፀልካ፣ ኣብ ክላስ ክትምህር ክትኣቱ እንከለኻ ሓደ መምህር ክፈልጥ ኣለዎ ኢለ ድሓስቦ ኣነ ሕማቕ ዝበሃል ተምሃራይ የለን፣ ብምንም ተኣምር ማለት እዩ። እቲ ዝግደሰሉ ፊልድ ወይ ከዓ እቲ ዝግደሰሉ ዓውዲ ይፈላለ ይኸውን እምበር ሕማቕ ተምሃራይ የለን። ስለዚ ከከም ጠባዩ፣ ከከም ባህርያቱ፣ ከከም ተገዳስነቱ ንኩሉ ንክትሕዞ መታን ክጠቕመካ ሕማቕ ተምሃራይ የለን ኢልካ ንክትኣቱ ኣዝዩ ኣገዳሲ እዩ። ካልኣይ ድሕረ ባይታ ተምሃሮኻ ምጽናዕ ከዓ ብጣዕሚ ንመምሃራን ሓጋዚ እዩ። ምስቶም ተምሃሮ ከንጸባርቕዎ ዝኽእሉ ባህርያት ማለት እዩ። ገሊኦም ተምሃሮ ሲ ካብ ዕድሚኦም ዝበዝሕ ጸገም ተሰኪሞም እዮም ኣብ ክላስ ኮፍ ዝብሉ። ነዚ ዕዮ ገዛ ይሰራሕካን ኢልካ ዕዮ ገዛ ደየስርሕ ኩነታት ኣብ ገዝኡ ከለዉ ክትቆጽዖ እንከለኻ ወይ ክትሃርሞ እንከለኻ ኣገዳሲ ኣይኮነን ንዓይ። ድሕረ ባይትኡ ምጽናዕ ግን ብኸመይ ከም ትሕግዞ ስለ ዝውስን ዝኾነ መምህር ናይ ተምሃራይ ድሕረ ባይታ ምጽናዕ ብጣዕሚ ኣገዳሲ እዩ። ካልኣይ ዋላ ሳልሳይቲ ኣነ ብፍላይ ኣብ ክላስ ዝጥቀመላ ስም ተምሃሮ ምጽዋዕ ብጣዕሚ እያ ንተምሃሮ ኣገዳሲት ትኸውን። ኣታ ኣቲ ገለ ካብ ምባል ብስሞም እንድሕር ጸዊዕካዮም ክፉታት እዮም ዝኾኑ ነቲ ዝቕጽል ትደልዮ ወይ ትጠልቦ ነገራት ከማልኡልካ ማለት እዩ። ካልእ ከምዚ መምህር ከማልኦ ኣለዎ ዝብሎ ነገር ኣሎ እንድሕር ኮይኑ ናይ ብሓቂ በቲ ዓቕምኻ እታ ዝግባእካ ምግባር ካብ ጣዕሳ የድሕነካ እዩ። ንተምሃሮይ ወይ ሓደ መምህር ንተምሃሮኡ ሲ ጽባሕ ንግሆ ድሕሪ 5 ዓመት ክኸውን ይኽእል፣ ድሕሪ 10 ዓመት ክኸውን ይኽእል፣ ኣብ ዝተፈላለየ ቦታታት ክንራኸብ ንኽእል ኢና። ሓካይም ኮይኖም ክጸንሑ ንተምሃሮይ ዝበለጸ ይኸውን። እሞ ኸዓ ዓቕመይ ኣውፊረሎም እንድሕር ኮይነ፣ ድኻመይ ከይጸብጸብኩ እንድሕር ምሂረዮም ኣገልጊለዮም ኮይነ፣ ንሳቶም ከዓኒ ከም ደቀይ ይርእዮም ማለት እዩ። ብሓፈሻ ኣብቲ ዝብጻሕ ምስ በጽሑ ወይ ኣብ ጽቡቕ ደረጃ ምስ በጽሑ ናይ ብሓቂ ከም ወላዲ ይዓግብን ይሕጎስን እየ ማለት እዩ። ስለዚ ብዘይ ቀልዓለም ኣብ ክላስ ኣቲኻ ምስራሕ፣ ኣነ እዚኣ መጺኻ ክሳብ ዝሃለኻ ምስራሕ ዝበለጸት ነገር ኮይና ትስምዓኒ። እቲ መምህር ከማልኣ ዘለዎ ኮይኑ ከዓ ይስምዓኒ። ነቶም ዝሓለፉ መምሃራንና ነድንቐላ ምኽንያት ከዓ ንሳ ስለ ዝኾነት ማለት እዩ። ንስነ ጥበብ ዘገልግሉ ሓሳባት ኣብ ኩሉ ተዘሪኦም ከም ዘለዉ እዮም ሞያውያን ዝገልጹ። ብኸመይ ተላልዮም፣ ብኸመይ ኣገባብ ከ ትጥቀመሎም ግን ናይ ትዕዝብትን ምርቃቕን ጉዳይ ይኸውን። ነዚ ብፍልይ ዝበለ ጠመተ ርእዮም ኣገዳስነቱ መርሚሮም ዝርድኡን ዘለልዩን ድማ ስነ ጥበባውያን እዮም። መምህር ኣልጌና ኸ ካብዚ ናይ ምምህርና ሞይኡ እንታይ ይዕዘብ? ብኸመይ ከ ኣብ መዓላ ጥበብ የውዕሎ? ብዘይ ቀልዓለም ካብቲ ኣነ ዝጽሕፎ ጽሑፋት ካብቲ ገሊኡስ ካብ ክላስ ብዝረኽቦ ምንጪ እዩ። ኣብ ክላስ ኣትየ ብዝረኽቦ ምንጪ እዩ። ኣብ ቤት ትምህርቲ ትኣቱ፣ ምስ ተምሃሮ ብዝተፈላለየ መንገዲ ኮሚኒኬት ትገብር ወይ ትራኸብ። ንገሊኦም ስድራኹም ጸውዑ ትብሎም፣ ምስቲ ከባቢ ትላለ። ሕጂ መምህርናን እቲ ኣርትን ከምዚ ዳርጋ ደቂ ሓወቦታት እዮም ክብለካ ይኽእል እየ። ምኽንያቱ ብዙሓት ዝተሓብኡ ካራክተርስ ኢኻ ኣብ ክላስ ትረክብ ማለት እዩ። እዚ ኸኣ ንስራሐይ ሓጋዚ እዩ። እንድሕር ይምህር ኣለኹ ኮይነሲ በቲ ካልእ ኣዘራርባ ነቲ ናይ ኣርት ቆፎይ ከኣ ይመልእ ኣለኹ ገይረ እዩ ዝርድኦ ማለት እዩ። ስለዚ ንዓይ መሓዙት እዮም፣ ቀረባ ኣዝማድ እዮም ክብለካ ይኽእል እየ ማለት እዩ። ስነ ጥበበኛ ቀላሲ ሕብረተሰብ እዩ። ብሓሳባቱን ተግባራቱን ኣቢሉ ናብ ጎደና ምዕባለን ንቕሓትን ይመርሕ። መምህር ኣልጌና ኣብዛ ዝምህረላ ቤት ትምህርቲ እንታይ ዓይነት ጽልዋ ክህልዎ ይኽእል? ዋላ ኣብዛ ሕጂ ሉዘርስ ትበሃል ዘላ ሲሪየስ ዘእተኽዎም ተምሃሮ እያ ኣለዉ። በቲ ኣብቲ ቤት ትምህርቲ ዘርእይዎ ባህርያት፣ ኣብ ጉጅለ ባህሊ ናይታ ቤት ትምህርቲ ብዘርእይዎ ብቕዓት ገለ ክሳይ ገይረስ ናቶም ሕልሚ ንምስማር ናቶም ድሌት ሓዊሰ ማለት እዩ። እቶም እዮም ማለት እዩ። ካልእ ካብ መጀመርታ ዓመታት ብፍላይ እቲ ኣርባዕተ ዓመታት ዝመሃርኩሉ ኣላይ ናይ ጉጅለ ባህሊ ናይ ቤት ትምህርቲ ርእሲ ዓዲ ስለ ዝነበርኩ ብዓቕመይ ማለት ብምሉእ ክስታይ ሰሪሐሉ እኳ ኣይብለካን እንድየ፣ ግን ነቶም ተምሃሮ ሕልሞም ንኽረኽቡ ብፍላይ ከዓ ነቶም ኣብ ስነ ጥበብ ዝግደሱ ማለት እዩ በታ ኣነ ዝኽእላ ሓጊዝዮም ክብል ይኽእል ማለት እዩ። መንእሰይ ኣልጌና ኣብ 2013 ሙጾታት ፍቕሪ ዘርእስታ ቀዳመይቲ መጽሓፍ ተምሃራይ ራብዓይ ዓመት እንከለዩ ንሕትመት ኣብቂዑ። እዚኣ ሸውዓተ ሓጸርቲ ዛንታታት ዝሓቖፈት ኣብ 109 ገጽ ዝተዘርግሐት መጽሓፍ እያ። ቁርቁስ ንሄርሜላ ድማ ኣብ 2017 ኣብ ምምህርና እንከሎ ዝተሰርሐት እያ። እታ ምጾታት ፍቕሪ ብሓፋሻ ከምዚ እኩባት ሓፀርቲ ዛንታታት እያ ክብለካ ጸኒሐ። ኣብ ዝተፈላለዩ ማሕበራዊ፣ ካብ ፍቕራዊ ጀሚርካ ክሳብ ካልኦት እንታይ ማለት እዩ። ንኣብነት ስነ ጥበባውያን ኣብ ሓዳሮም ከጋጥሞም ዝኽእል ጸገም እቲ ገጣሚ ትብል ሓፂር ዛንታ ኣላ ኣብኡ። ኣብ መንጎ ሰብ ሓዳር ዘጋጥም እንታይ እውን ኣላ፣ ቅዱስ ገበን ትብል። ከምኡውን ኣብ ሓንቲ ትሕቲ ዕድመ ቆልዓ ብዘጋጥማ ጥንሲ ክትፈጥሮ ወይ ብሃንደበታዊ ነገር ክትወስኖ ትፍትን ሓደ ሓደገኛ ውሳኔ። ሕጂ ዝተፈላለየ ነገራት እያ ኣጠራቒማ ዘላ ማለት እዩ። ቁርቁስ ንሄርሜላ ፍቕራዊት ዛንታ እያ። ኣብ መንጎ ክልተ መምሃራን መምህር ከዓ ኮይነ ስለ ዝነበርኩ ዘሎ ፍቕራዊ መስመር ዛንታ እያ ትትርኽ። ብሓፈሻ ብዙሕ ውረድ ደይብ ናይ ዛንታ ኣሎ። ብሓፈሻ ግን ፍቕራዊት እያ ንምባል ይኽእል ማለት እዩ። ስነ ጥበብ ኣብ ውሽጢ ሕብረተሰብ ንዝፍጸም ወይ ድማ ክኸውን ኣለዎ ንእትብሎ ኣማእዛኒ፣ ኣነቓቓሒ፣ መሃሪ ፍጻሜ ብመልክዕ ዛንታ ዝንገር እዩ። ስነ ጥበበኛ ኸኣ ዝእረም ኣሪሙ፣ ዝምላእ መሊኡ፣ ኣመቓቒሩ እንደገና ናብ ሕብረተሰብ ይመልሶ። እዚ ክኸውን እንተኾይኑ ግን ክማልኡ ዘለዎም ነገራት ክህልዉ ኣለዎም። ኣነ እንታይ ይብል፣ ከምዚ ሓደ ጸሓፊ ከማልኦ ዘለዎ ዝበለጸ ነገር ግድን ክህልዎ ዘለዎ ነገር ኢለ ዝሓስቦ ሲ ግንዛበ ብዛዕባ እቲ ሕብረተሰቡ። ክትጽሕፍ ትሓስብ ትኸውን፣ ንጽሕፍ ኢና። ብዙሓት ሰባት ዝጽሕፉ እዮም፣ ብዙሓት ሰባት እውን ክጽሕፉ ይደልዩ እዮም። ግን ብዛዕባ እቲ ሕብረተሰቦም ዘለዎም ግንዛበ እንድሕር ዝተመዛበለ፣ ዘይሓቀኛ፣ ዘይቅኑዕ ወይ ከዓኒ ቶታል ግንዛበ ዘይብሎም እንድሕር ኮይኖም ግን እዚ ንስነ ጽሑፍ ቀታሊ እዩ፣ ሃሳይ እዩ። ምኽንያቱ ኣብ ሕብረተሰብና ኣዝዮም ብዙሓት ክተባብዑ ዘለዎም ሰናይ ባህልታት ኣለዉና። ብኣንጻሩ ከዓ ክውገዱ ዘለዎም ነገራት ኣለዉና። ነዚ ክልቲኡ እዚ ክምዕብል ኣለዎ፣ እዚ ክድቆስ ኣለዎ ኢልካ እንድሕር ክትጽሕፍ ኮንካ ብዛዕባ እቲ ሕብረተሰብካ ግንዛበ ክህልወካ ክኽእል ኣለዎ። ካልኣይ ጸሓፊ ኣንባቢ ክኸውን ኣለዎ ትብል ክስታይ እውን ኣላትኒ። ሓንሳብ ሓንሳብ እንድሕር ኣንባቢ ኮንካ ኣማራጺ ናይ ሓሳባት ይህልወካ እዩ። ኣማራጺ ናይ ሓሳባት ጥራይ ዘይኮነ ከዓኒ ዓይነት ኣጸሓሕፋ፣ ምስ ዝተፈላለየ ተመክሮ ክትረኽበሉ ትኽእል ኢኻ ማለት እዩ። ሓንጎልና ክኮማስዕ እንድሕር ኮይኑ ሲ ሓሳባት ክረክብ ኣለዎ። ሓሳባት ክረክበሉ ዝኽእል ነገር ከዓ እቲ ምንባብ እዩ ማለት እዩ። ምንባብ እውን ኣኻሊ ኣይኮነን፣ ከተዕልል ኣለካ። ኣብ ውሽጢ እቲ ሕብረተሰብ ኣቲኻ ቋንቋ፣ ላህጃ ናይቲ ክፋላት ናይቲ ሕብረተሰብ ክተፅንዕ እውን የድልየካ እዩ። ጸሓፊ፣ ተኣማኒ ጸሓፊ ክትከውን እንድሕር ኮንካ ማለት እዩ። ስለዚ እዚአን ሰለስቲአን ነገራት የድልይዎ ይብል ንጸሓፊ፣ ጸሓፊ ክኸውን ዝገብርዎ ማለት እዩ። ስነ ጥበበኛን መምህርን ኮይኑ ዝሰርሕ ዘሎ ኣልጌና ወልደማርያም ብዘይካ መጽሓፍቲ ንፊልም ዝኸውን ድርሰት እውን የዳሊ እዩ። ብሓፂር ፊልም ሸውዓተ ፊልምታት ሰሪሐ ኣለኹ ክሳብ ሕጂ። ብግሩፕ ኢና ንሰርሕ። ናተይ ተራ ጸሓፊ እዩ። ዳይሬክተራት ኣለዎ፣ ኤዲተራት ኣለዎ። እታ ናተይ ተራ ግን እታ ከም ጸሓፊ ኮይነ ኣብታ ጉጅለ ዘለኹ ማለት እዩ፣ ዛንታ ምቕራብ ማለት እዩ። ሓንቲ ክሳብ 23 ክፋላት ዝኸደት ሉዘርስ ትብል ሲሪየስ እውን ኣላትና፣ ተኸታታሊት ፊልም ማለት እዩ። መጀመርታ ዝሰራሕናያ ከጎርብተካ እያ። ብድሕሪኡ ንጽቡቕኪ ትብል ሰሪሕና። ኣብታ ህሞት፣ ቫለንቲኖ፣ ከጎርብተኪ ፓርት 2 ገይርና ኣላ ሽዑ፣ ከይተፍቅረኒ፣ ከዋንየ ዝብላ እየን ማለት እዩ። እዚኣ ከዓ እታ ሲሪየስ ከዓ ወይ እታ ተኸታታሊት ከዓ ሉዘርስ ዝብላ ኣብ ሕጂ ኦንጎይንግ ትኸይድ ዘላ እያ ማለት እዩ። ስራሕ ስነ ጥበብ ናይ ብዙሓት እዩ። ብውልቂ ዝዕየ ኣይኮነን። ብሓባርን ብምርድዳእን ክትሰርሕ እንተኽኢልካ ተዓዊትካ ኣለኻ ማለት እዩ። ሞያኻ ምፍላጥ ከኣ እቲ መሰረታዊ ጥበብ እዩ። ዓቕምኻ ኣብ ብዙሕ ነገር ምዝርጋሕ ዘይዓመቖን ዘይምስጥን ስራሕ ምፍራይ እዩ። ኣነ ኣብ ድርሰት ዝያዳ ብቕዓት እንተልዩኒ ኣብኡ ክሕይል ኣሎኒ። ብሓፈሻ ብሓባር ምስራሕ ወሳኒ እዩ። በቲ ሓደ ገጽ እንክትርእዮ ድማ ምስ ብዝሒ ሰባት ምስራሕ እውን ኣሸጋሪ እዩ። ዘይሓላፍነታውያን ሰባት ስራሕ ከበላሽዉ ዓብዪ ተኽእሎ እዩ ዘሎ። ስለዚ መሳርሕቲ ኣብ ምምራጽ እውን ጥበብ የድሊ እዩ ይብል ስነ ጥበበኛ ኣልጌና። ፕላስ ቅድሚ ስራሕ ፕላን ምውፃእ ከዓኒ ዝበለፀ ነገር እዩ። ብኸመይ ክስራሕ ከም ዘላ። ስለምንታይ? ምኽንያቱ ንሕና ከምዚ ንሕና ንሰርሖ እንድሕር ኮይኑ መጀመርታ እታ ዛንታ ብወረቐት ሲ ኣብ ጣውላ ኤክሰርሳይዝ ገብራ ኩሉ ሰብ ኣንቢቡ ኣብታ ጉጅለ ዘሎ ርእይቶ ይህበኒ ማለት እዩ። እዚ ርእይቶ ኣወሃህባ እንድሕር ናይ ብሓቂ ክሳይ ኮይኑ፣ እንድሕር ዘይተኣማኒ ዛንታ ኮይኑ ገለ ማለት እዩ። እቲ ዳይሬክተር ብኸመይ ክሰርሓ ናቱ ፕሮፖዛል የቕርብ። ምናልባት ኣብ ተዋሳእቲ ኣይንበፅሕን ንኸውን። እቲ ሰኣላይ ብኸመይ ክስእላ ናቱ ፕሮፖዛል የቕርብ። ስለዚ ቅድሚ ስእሊ ምውፋርካ ፕላን ምግባር ነዚ ትብሎ ዘለኻ ፀገማት ክኣልዮ ይኽእል እዩ። ኣብ ስራሕ ግድን ከተማልኦምን ከተወግዶምን ዘለካ ነገራት ኣለዉ። ግዜ ምኽባር፣ ንሞያኻ ምፍቃርን ሙሉእ ተገዳስነት ምሃብን፣ ሓድሽ ነገር ንምፍጣር ምጽዓር። ብተወሳኺ እቲ ዛንታ ሼክስፒር ወዲእዎ ኮይኑ ይስማዓኒ ንዓይ። ሕጂ ፍሉይነት እዩ፣ ዘመነ ፍሉይነት እዩ። ከመይ ጌርካ ፍሉይ ጌርካ ተቐርቦ? ከመይ ጌርካ ንሕብረተሰብካ ከም ዝውክል ጌርካ በየናይ ኣንግል ትጥምቶ? በየናይ ኩርናዕ እንተጠሚትካዮ እዩ እቲ ሕብረተሰብካ ዝያዳ ክረብሓሉን ኢልካ ከይደቀስካ ክሳይ ምግባር ኣሎ ማለት እዩ። ክውገድ ዘለዎ ነገር ሓደ ኣንጻር ናይቲ ማለት እዩ። ግዜኡ እንድሕር ዘየኽብር ኮይኑ፣ ንሞይኡ እንድሕር ዘየፍቅር ኮይኑ፣ ዝኾነ ማለት ኣብ ዝኾነ ዓውዲ ዘሎ ጥበባዊ ነቲ ኣብ ሃገርና ዘሎ ስነ ጥበብ ቀታሊ እዩ። መምህር ኣልጌና ኣብዚ ጥራይ ኣይተሓጽረን። ኣብ ካልእ ዝተፈላለየ መራኸቢ ብዙሓን እውን ይነጥፍ እዩ። ኣብ መጽሔት ኣግእዞ ናይ ደቂ ኣንስትዮ ይብሉ ነበሩ ትብል ዓምዲ ይጽሕፍ እየ፣ የዳሉ እየ ማለት እዩ። ኣብ ነፍሲ ወከፍ 3 ወርሒ እያ ትዳሎ መጽሔት ኣግእዞ። ኣብኡ ብዛዕባ ሓፈሻዊ፣ ንኣብነት ከምዚ ካብ ዝቐትል ሓሻሽነት ዝምሕር ቆጣብነት ገለ ትብል ኣርእስቲ ሂብካ ከምኡ ዝጽሕፍ ብዛዕባ እቲ ኣብቲ ሕብረተሰብና ዘሎ ናይ ሓሻሽነት ባህሪ ምጥፋእ ንዕኡ ንምውቃስ ገለ እዩ ይብሉ ነበሩ። ገለ ኣነ እውን ኣካል ናይቲ ሕብረተሰብ እየ ስለ ዝወርፀፅኩ ኣይኮንኩን ከምኡ ዝብል፣ ግን እዚ ጽቡቕ ኣይኮነን። ንኣብነት ኣብ ሓንቲ መዓልቲ ኣርባዕተ ባኒ ክትበልዕ ነይሩካ፣ ግን ክልተ ባኒ እንድሕር በሊዕካ ዝብቂ እዩ። ብ5 ናቕፋ ቡሽ ክትገዝእ እንዳኸኣልካ ከለኻ፣ ኖ፣ ኖ፣ ናይ 50 ናቕፋ ጣሳ እየ ክገዝእ ትብል ተኾንካ ግን እዚ ሓሻሽነት እዩ። ሕጂ ከምዚ ዓይነት ክሳይ ዘለዋ እያ እታ ዓምዲ ማለት እዩ። ኣብ ሬድዮ እውን ኣብ ዛንታ እዩ፣ ኣብ ድምፂ ኤርትራውያን ደቂ ኣንስትዮ ክሳብ 10 ክፋላት ዝበጽሕ ንደቂ ኣንስትዮ ዘበራትዕ፣ ዝጉስጉስ፣ ጸገማት ናይ ደቂ ኣንስትዮ ክርዳእ ዝኽእል እንታይ ዛንታታት ይጽሓፍ ኣለኹ ማለት እዩ። ብፍላይ ከኣኒ ንትሕቲ ዕድመ መርዓ ወይ ኣብ መንጎ ትምህርቲ ብሓይሊ ብጸቕጢ ናይ ስድራ ዝምርዓዋ ደቂ ኣንስትዮ፣ ምስ ጓል ምውላድ ዝመጽእ ምሻሎ ብሓፈሻ ኮታ ኣብዚ ሕብረተሰብና ዘሎ ኣሉታዊ መረዳእታታት ንምቕያር ኣብኡ እውን ዛንታታት የቕርብ እየ። ክሳብ ሕጂ ከባቢ 10 ዛንታታት ኣብኡ ኣቕሪበ ኣለኹ። በብ10 ክፋል፣ 12 ክፋል ዝኸይድ ኣሎ፣ ሸሞንተ ክፋል እውን ዝመጽእ ኣሎ። ግን ኣብ ከምኡ የዳሉ ማለት እዩ። ጽቡቕ። እስከ ናብ ጋዜጣ ሓዳስ ኤርትራ ከኣ ዘወር ንበል። ኣብኡ ከ ገለ በርክቶ ኣሎ ድዩ? ካብ 2010 ጀሚረ ሓጺር ዛንታ ይጽሕፍ ነይረ ኣብ ጋዜጣ ሓዳስ ኤርትራ። ክሳብ 20 ዝበጽሑ ሓጸርቲ ዛንታታት ጽሒፈ። ዳሕራይ ኣብ 2013 ክሳብ 2016 ከኣ ዓምዲ ሩፍታ ሒዘ ይጽሕፍ ነይረ ማለት እዩ። ካልእ ኣብ ዓምዲ ልቢ ወለድ እውን ይፈታትን ነይረ እየ ማለት እዩ። ሕብረተሰብና ሞራል ናይ ምሃብ ልምዲ ኣለዎ። ሞራል ጽቡቕ ነገር እዩ። ሞተር ኮይኑ የንቀሳቕሰካ። ይኹን እምበር ኣብ ስራሕ ክሳብ ዝሃለኻ እንተ ብግርህና እንተስ ብሕመቕ ጌጋ ስለ ዘይተርፍ ብኣወንታ ምእራምን ብኣወንታ ምድናቕን ኣገዳሲ እዩ። ክልቲኦም ጠቐምቲ እዮም። ኣነ ከምዚ ኣብ ገሊኡ እንታይ ይርኢ እየ፣ ኣሎ ንዕኡ ብድመስሎ ጥራይ ክነቅፍ ዝደሊ ሰብ ኣሎ። ኣነስ ከምዚኣ ኣይፈቱን እየ ኢሉ ይኣምን ኣብ ርእሱ እሞ፣ ሽዑ ኣብ ዝኾነ ስራሓት እንድሕር ከምኡ ሪኡ፣ እዚ ጌጋ እዩ ድብል ኣሎ። ሕጂ ነዚኦም ገዲፍካ ማለት እዩ፣ ኣዝዮም ውሑዳት ከኣ ስለ ዝኾኑ። ከምዚ ክኸውን የብሉን ክትብል ኣይትኽእልን ኢኻ። ምኽንያቱ ሓደ ሕጊ የለን፣ ካልኣይ ከኣ እስኻ ኢኻ ዘይትፈትዎ። ንኣብነት ከምኡ የጋጥመና እዩ። ኣምሊሳ ኣብ መንጎ ስራሕሲ እቲ ተምላስ ኣይፈተዎን። ንዑ፣ እቲ ተምላስ ገለ እዩ፣ ክስታይ እዩ፣ ግን ኣብ ሪያሊቲ ኣሎ። ዝሓመመ ሰብ እንታይ ይገብር ይኽእል? እዋ። ሕጂ እቲ ኣነቓቕፋ መብዛሕትኡ ብዝወርጸጸ እዩ። መብዛሕትኡ ከማን ሞራል ንምሃብ፣ ንምትብባዕ እዩ ዝዕላምኡ። ኣብ ገሊኡ ከ ኣሎ ቴክኒካዊ። ካብ ከማኻ ኣርቲስት ክትረኽቦ ትኽእል ኢኻ። ምሽ ካብ ዝተፈላለየ ክፋል ወይ ደረጃታት ናይ ዕድመ ዘሎ ሰብ ክትረኽቦ ትኽእል ኢኻ። ከኣ ይገርመካ እዩ። ብዝተራቐቐ መንገዲ እዚኣ ከምዚኣ ከምዚኣ ሲ ኢሉስ ዘረዳእካ ኣሎ፣ ይምህረካ ማለት እዩ። ብተወሳኺ ሕብረተሰብና ኣብ ምእራም ንጡፍ ክኸውን ኣለዎ። ክእረም ዘለዎ ሓሳብ ዓቂብዎ ስቕ እንተ ደኣ ኢሉ ምዕባለ የለን ማለት እዩ። ስለዚ እቲ ክብሎ ዘለዎ ብኣገባብን ብኣፍልጦን ምባል ክልመድ ኣለዎ። ኣልጌና ከምዚ ክንከታተሎ ዝጸናሕና ኣብ ዝተፈላለየ ስራሕ እዩ ዝነጥፍ። ኣብ ምምህርና፣ ድርሰት መጻሕፍትን ፊልምታትን፣ ኣብ ጋዜጣ፣ መጽሔት፣ ከምኡውን ኣብ ሬድዮ። ዝሓሰቦ ንኸተግብርን ብግቡእ ክዓምምን እንተኾይኑ ግን ሓደ ከስርሖ ዝኽእል ዝኽተሎ ሜላ ክህልዎ ኣለዎ። ከምዚ ይዘናጋዕ እየ ከም ሰብ፣ ከም ንቡር ሰብ ማለት እዩ። ግን ከኣ ነቲ ግዜስ ነተን ክሰርሐን ዘለኒ ክሰርሖ ከም ዘለኒ ግድነት ንነብሰይ ከኣ ይእምና እየ ማለት እዩ። ሓንሳብ ሓንሳብ ዕላል ከንውሕ ከለኹ ኣብ ውሽጠይ ደላ ሰዓት ትነግረኒ እያ። እወ፣ ቀጨውጨው ትብለኒ እያ። ሕጂ ክሰርሕ ኣለኒ ማለት እዩ። ክገርመካ ግን ከምዚ ካብ ሰዓታት ናይ ድቃሰይ ቆሪጸ ኣይፈልጥን። ሙሉእ እየ ድቅስ፣ ሙሉእ ከዓ ክድቅስ ኣለ። ናይ ባዮሎጂ መምህር እየ ከዓ እቲ ጸገም። ሙሉእ ምድቃስን ደይ ምድቃስን ክፈጥሮ ዝኽእል ጸገማት ይፈልጥ። ሕጂ ግን ኣሎ ከም ሰብ፣ ከም ንቡር ሰብ ማለት እዩ። የዕልል፣ ሻሂ ይሰቲ፣ ገለ ግን ተን ክሰርሐን ደለኒ ከዓኒ ምስ ኩሉ ከጋጥም ዝኽእል ማሕበራዊ ኣጋጣሚታት ኣወሃሂደ ይሰርሖ እየ ማለት እዩ። ስለዚስ ግዜ ኣይገፍሓንን እዩ፣ ግዜ ኣይጸበንን እዩ። ክሳብ ሕጂ ማዕቀነ እዩ ዘሎ። ዝሰርሕ። መምህር ኣልጌና ሞይኡ ንምዕባይ መጻሕፍቲ ከም ዘንብብ፣ ፊልምታት ሕማቕን ጽቡቕን ጎንታቶም እናመዘነ ከም ዝርኢ፣ ንሕብረተሰቡ ኣዕሚቑ ከም ዝዕዘብ፣ ሓሳባቱ ቅድሚ ምስርሖም ንሰባት ከም ዘካፍል፣ ኣብ ሞይኡ ፍቕርን ተገዳስነትን ከም ዘለዎ፣ ከምኡውን ንግዜ ብዓቕሙ ከም ዝጥቀመሉ እዩ ኣዕሊሉና። ብተወሳኺ፣ ኣብታ ህሞት ትብል ሾርት ፊልም ኣላትና። ሕጂ እንታይ እያ እቲ ሓሳብ? ሓንቲ ጓል ነብሳ ክትቀትል በረኪና ክትሰቲ ኢላ ከይዳስ፣ ኣብኡ ሓደ ወዲ ጭሕሙ ክሰድድ ጸኒሕዎ። ሕጂ ምሽ ርእይዋ እንታይ ክትገብር ገለ ርእይዋ ግን ኣይተገደሰላ። እቲ ደይ ምግዳሱስ ኣገዲስዋ ንዓኣ። እቲ በረኪና ገለ። ሕጂ ከምኡ ኢለ ነጊረዮ። እስከ ከምዚ ኢላ ሓንቲ ጓል ተትመጽእ እሞ፣ እንታይ ምበልካ? ከምዚ ተዝገብር ማለት እዩ፣ ተዘይትግደሰላ። እሞ እንታይ ደኣ፣ ሕጂ በረኪና ክትሰትዮ ኢኺ? ዋይ፣ ጽቡቕ ጥዑም ዶ ኸውን? ገለ እንተዝብል ስንት ገለ። ዝያዳ እንታይ ከምኡ ዝሓስብ ሰብ ኣሎ? ገለ ሕጂ ማራ ኣገራሚ ይኾኖ። ከምዚ እምበር ገለ ኢሎም ከኣ ናቶም ሓሳባት ይምልኡልካ ማለት እዩ። ስለዚ ነቲ ክሃንጾ ዝፍትን ዛንታታት ንሰባት ከም ደለዎ የዕልሎም እሞ ናቶም ሬስፖንስ ምስ ወሰድኩ ከኣኒ ገለ ስእሊ ንምሓዝ፣ ገለ ንምምላእ፣ ንምጉዳል ከኣ ይሕግዘኒ ማለት እዩ። ክፋል ናይ መጽናዕቲ። እዚ ኩሉ ብሰንኪ ሓደ ወዲ ሓቂ? መን ወዲ እዩ? እቲ ትመላለስ ዘለኺ መካኒክ። ንዘይምልከቶም ሰባት ኣብ ጉዳይና ኣይትእትዎም፣ ሓራይ? እንታይ እባ ደረኽበኩም? ጉዳይካ ኣይኮነን፣ ፈጺሙ ይምልከተካን እዩ። ኣጸቢቕና ኢና ንፋለጥ። ዝኾነ ረሳሕ ሓሳብ ከይትሓስብ። መጀመርታ ወላዲተይ ብልቢ እየ ደመስግና። ካብ ቀደም ክሳብ ሕጂ ኣብ ጎነይ ኣላ። ኣብ ዝሰራሕክዎ ስራሕ ብዓይኒ ምትብባዕ፣ ሞራል፣ ብኩሉ ነገር ማለት እዩ። በታ ትከኣላ ትሕግዘኒ ኣላትኒ ማለት እዩ። ካልእ በዓልቲ ቤተይ እውን በዚ ኣጋጣሚ ከመስግና ይደሊ እየ። ክርስዖ ዘይደሊ ከዓ ዓርከይ ኣሎ፣ ዓወት ኣብርሃም።